ሳልሳይ ክፋል ዕምቆት ፍቕሪ ሰላምታ ይረሳዕኹን ክቡራት ተኸታተልቲ ኣብ ዘለኹሞ ሰላምኩም ይብዛሐለይ ባርከስ ከምቲ ልሙድን ከም ቃለይ መሰረት ሳልሳይ ክፋል ብዛዕባ ዕምቆት ፍቕሪ ክንዘራረብ ኢና ኣብ ቀዳማይ ናብ ካልኣይ ክፋል ከም ዝረኣናዮ ኣብ ቀዳማይ ክፋል እግዚአብሔር ፍቕሪ ምዃኑ ብዝብል ንእሽተይ መግለፂ ይበልኩም ነይረ ኣብ ካልኣይ ክፋል ድማ ባህርያት ናይ ፍቕሪ ልዕሊ ቃላት ምዃኑ ፍቕሪ ናይ በዓል ሓቅ እምበር ናይ ደቂ ሰባት ሓቅ ከም ዘይምልከት ናይ ፍቕሪ ኣፍ ደገ ምእተው እምበር መውፁ ከም ዘይብሉ ሌባን ዳኛን ቦታ ከም ዘይብሎም ዝብል ንእሽተይ ገሊፀ ነይረ ማለት እዩ ናይ ባህርያት ፍቕሪ ሕጂ ናበይ ገርና ካብዛ ክፋል እዚኣ ንኔ ናበይ ንኣትሉና መሲልኩም ካብታ ብመንገዲ ተፈጥሮ እግዚአብሔር ንደቂ ሰባት ዝሃቦም ፍቕሪ ኣብ ነንሕድየና ዘለና ፍቕሪ ኣብ አንጻር ፀወታ ዘለና ፍቕሪ ልክዕ ናኡ ንኽንኣቱ ኣፍ ደገ ንኸፍት ኣለና ማለት እዩ ስለዚ ካብ ሳልሳይ ክፋል ንኔ ዘሎ ኣዝዩ ምቁር ናይ ፍቕሪ ዕላላት ክኸውን ሶ ንከተታልኩም ኣይትሕመቁ ላይክ ሳብስክራይብ እናገበርኩም ጀምርዎ ንቐፅል ካልኣይ ሳልሳይ ክፋል ፍቕሪ ዘራኽብ ልብታት ታንኡሳ ርእስቲ ቀዳማይ ፍቕሪ ዘራኽብ ልብታት ምክንያቱ ሕፅር ብዝበለ እዚ ቋንቋ መታ ንኽርዳእና ኣብ ስደት መፅኦም ዘይፋለጡ ደቂ ዓዲ ዘይኮኑ ዋላ እውን ደቂ ሃገር ዘይኮኑ ተፋቂሮም ብፍቕሪ ዝነብሩ ኣለዉ እቲ ጉድኣታት እንታይ እዩ ገለገለ ዝብል ንግደፎ ግን መጀመርያ ፍቕሪ ራኺብዎም እቲ ፍቕሪ ልብታቶም ኣራኺብዎም ንሱ ከምታ ፍቂርዋ ዘሎ ጓል ከፍቅር ኢሉ ሓሲብዎ ይፈልጥን ምክንያቱ ከምኡ ዓይነት ጓል ኣብቲ ሃገሩ ወይ ድማ ካብ ሃገሩ ወፃኢ ትነብር ከም ዘላ እውን ኣይፈልጥን ጉዳይ ስደት ኮይኑ ጉዳይ መስርሕ ህይወት ኮይኑ ብስራሕ ዲ ብትምህርቲ ዲ ብኻልእ ተራኺቦም በቲ ፍቕሪ ድማ ልብታቶም ኣራኺብዎም ኣብ ሓዳር ኣለዉ ኣብ ፍቕሪ ኣለዉ ስለዚ መጀመርያ ክንዝንጉዕ ዘይብልና ፍቕሪ ልብታት ዘራኽብ ብምንታይ ልባ ክማርኻ ብምንታይ ልቡ ክማርኾ ዝብል ስነ ሓሳባት ክነልዕል ንኽእልና ፍቕሪ ክህሉ ኣለዎ ፍቕሪ እንተልዩ ብልቡ ክትማረኽ ትኽእል ኢኻ እሱውን ብልብኻ ክማርኽ ይኽእል እዩ ንልብታትኩም ድማ ፍቕሪ ከራኽቦ ይኽእል እዩ ማለት እዩ እዚ ናይ ፍቕሪ መስርሕ እዩ ልብታት ዘራኽብ ማለት እዩ ካልኣይ ፍቕሪ ብክልተ ነፍሳት ኣብ ሓንቲ ነፍሲ ዝተሰርሐት እያ ዋው ደስ ዝብል ቃል ፍቕሪ ብክልተ ነፍሳት ኣብ ሓንቲ ነፍሲ ዝተሰርሐት እያ እዚ ኣቃተታ ናብ መን እያ ትወስድና ተኢልኩም ናብ ናይ ኣዳም ተፈጥሮ እያ ትወስደና ኣዳም መጀመርያ እዩ ተፈጢሩ ኣብታ ናይ ኣዳም ተፈጥሮ ግን ሄዋን ኣላ ስለዚ ናይ ሄዋንን ናይ ኣዳም ነፍሲ ኣብታ ናይ ኣዳም ነፍሲ ዝተሰርሐት እያ ስለዚ ንዓያ ትውክለልና ፍቕሪ ብክልተ ነፍሳት ኣብ ሓንቲ ነፍሲ ዝተሰርሐት እያ ኣዳም መጀመርያ ምሽ ተፈጢሩ ንሕና ዘይንፈልጥ ኣረቃ እግዚአብሔር ዝፈልጣ ግን ኣብ ውሽጢ ኣዳም ሄዋን ኣላ ድሕሪኡ ካብ ዓፅሙ ካብ ስጉኡ ኩሉ እንትንኡ ካብ ህይወቱ ድማ ሄዋን ተሰሪሓ ወፀት እግዚአብሔር ብጥበቡ ማለት እዩ ስለዚ ናይ ክልቲኦም ነፍሳት ኣብ ሓንቲ ናይ ክልቲኦም ህይወት ናይ ክልቲኦም ፍቕሪ ኣብ ናይ ኣዳም ነፍስን ፍቕርን ነበረት ስለዚ ድማ ቤተክርስትያን ከማን ክልተ ንዝመራርዓው ሰባት ሓደ ኣካል ኮይኖም ትብሎም ተፈላለዮም ዝነበሩ ናብቲ ናይ ተፈጥሮኦም ናይ ኣዳም ናብ ሓደ ነፍሲ መፁ ናብ ሓደ ኣካል መፁ ናብ ሓደ ፍቕሪ መፁ ይብል ምንም እኳ እናቶም ኣካላት እንተሃለዎም ግን ከም ሓደ ልቢ ኮይኖም ይሓስቡ ከም ሓደ ልቢ ኮይኖም ይዛረቡ ከም ሓደ ልቢ ኮይኖም የተንፈሱ ከም ሓደ ልቢ ኮይኖም ድማ ህይወት ይመርሑ ስለዚ ፍቕሪ ብክልተ ነፍሳት ኣብ ሓንቲ ነፍሲ ዝተሰርሐት እያ ሳልሳይ ፍዮሪ ብዘይ ፀሓይ ኣይዕንብብን ሰብ ድማ ብዘይ ፍቕሪ ኣይነብርን ፍዮሪ ብዘይ ፀሓይ ኣይዕንብብን ማይ ክትወስዮ ትኽእል ኢኻ ክትኩስኩሶ ትኽእል ኢኻ ወዘተ ክትገብሮ ትኽእል ኢኻ ብዘይ ፀሓይ ግን ክዕንብብ ኣይክእልን ወዲ ሰብ ድማ ብዘይ ፍቕሪ ክነብር ኣይክእልን ብዘይ ፍቕሪ ክነብር ይኽእል እየ ትብል ተሊኻ ኣይተፈጠርኩን ኣይተወለድኩን ትብለና ኣለኻ ሓፀር በዝበለ ምክንያቱ ተፈጥሮኻ ውፅኢት ናይ ፍቕሪ ኣዳም ውፅኢት ናይ ፍቕሪ ተፈጥሩ እግዚአብሔር ኣምላኽ ንደቂ ሰባት ስለ ዝፈትወና ስለ ዘፍቅረና ብመልክዑ ንምስሉን እንታይ ገበረ ፈጠረና እቲ ፍቕሪ ዝኾነ እግዚአብሔርስ ብፍቕሪ ከዓ ፈጢርና ስለዚ ውፅኢት ናይ ፍቕሪ ምዃኑ ተፈጥሮና ኣይትዘንግዑ ካልኣይ ምውላድና ውፅኢት ናይ ፍቕሪ ሓደ ብመንገዲ ምውላድና ስራሕ እግዚአብሔር ፍቕሪ እግዚአብሔር ከም ዘሎ ርዱእ ነገር እዩ ናይ ኣቦኻን ኣዴኻን ናይ ክልቲኦም ፍቕሪ ውፅኢት ኢኻ ንስኻ ንሳቶም እኮ ኣቦኻን ኣዴኻን ተፋቂሮም ንዓኻ ይወልዱኻ ኣለዉ ክትውለድ ከለኻ ድማ ስጋን ነፍስን ሒዝካ ምሽ ካብኦም ትውለድ ኢኻ ካብናቶም ካብ ኣዴኻ ስጋን ነፍስን ሒዝካ ትወፅኢኻ ምሽ ፍቕሪ ድማ ብመንገዲ ተፈጥሮ ሒዝካ ትወፅእ ኢኻ ካብ ናይ ኣቦኻን ኣዴኻን ፍቕሪ ሒዝካ ትወፅእ ኢኻ ናይ ተፈጥሮ እውን ኣሎ ኣብ ሳልሳይ ክመፃኩም ናይ ተፈጥሮ እውን ኣሎ ስለዚ ንስኻ ጓል ዘክተፍቅር ትኽእል ኢኻ ብሓፈሽኡ ግን ንነፍስኻ ንስድራኻ ንሕዋትካ ንደቂ ሰባት ንፈጣሪኻ ንነገራት ተፍቂርካ ፍቕሪ ኣሎ
ስለዚህ ብዘይ ፍቅሪ ክትነብር ኣይትኽእልን ኢኻ ሰብ ብዘይ ትንፋስ ንሰከንድ ዝኣክል ክነብር ከም ዘይክእል ብዘይ ፍቅሪ ድማ ንካልእ ተኣክል ከማን ክነብር ኣይክእልን እዩ ማለት እዩ ስለዚ ወዲ ሰብ ብዘይ ፍቅሪ ክነብር ከም ዘይክእል ኣይንዘንግዕ ማለት እዩ ስለዚ ኢና ድማ ፍቅሪ ያህሉ ኣብ ህይወትና ተፈጥሮና ኣይንዘንግዕ ንብል ማለት እዩ ሳልሳይ ፍቅሪ ናይ ነፍሲ ወከፍ ናይ ልቡ ጥራጥ እዩ ዋው ከመይ ዓይነት ሃይለ ቃል ፍቅሪ ናይ ነፍሲ ወከፍ ናይ ልቡ ጥራጥ እዩ ኣብ ውሽጡ ተገይርዎ ንዑ ይጎድኦ ካብ ልቡን ተውፅኦ ድማ ንኻልኦት ሰባት ይጎድእ ፍቅሪ ናይ ነፍሲ ወከፍ ናይ ልቡ ጥራጥ እዩ ኣብ ውሽጡ ተገይርዎ ንዑ ይጎድኦ ካብ ልቡን ተውፅኦ ድማ ንኻልኦት ይጎድእ እስከ ከመይ ላይ ንገልጻ እዚኣ ሕራይ እንታይ ማለት እዩ ዛስነ ሓሳብ መጀመርያ ኣብ ዓለም እቲ ዝኸበደ ጾር እንታይ ተይልኩምኒ ሽንጥ ቀልቀል ሽንጥ ቀልቀል እንተ ተነፍሒና እንተ ዘይሸና ወይ ድማ እንተ ዘይጠሪጥና ምሻሎ ልዕል ዓቕን ይኸቢድ ክትኮሱን ትኽእል ኢኻ መቸም ነዚ ገልጸልኩም ኣይክእልኒ ፈቲና ያለና ኣብ ህይወትና ማለት እዩ ስለዚ ወይ ክትሸይና ኣለካ ወይ ክትጠርጥ ኣለካ ሽዑ ይፈኽሰካ ማለት እዩ ፍቅሪ ካልእ ከሆሚ እቲ ሰብ ነታ ጓል ወይ ድማ ነቲ ወዲ ተፈቂርዎ ኣብ ውሽጡ ኣዝዩ ጾር ኣለዎ ከቢድ ናይ ፍቅሪ ጾር ኣለዎ ንዕኡ ዓቂብዎ ስለ ዘሎ ይትኩሰሎ ልዕል ዓቕን ኮይንዎ ከቢድዎ እንድሕርና ተነጊርዋ ድማ ንኣብነት እንተጠሪጥና ንኻልእ ሰባት ይጨንዎ ይምሽ ኣብ ፍቅሪ መፂኹም ግን ታጨና ትብል ኣጥፍዋ ማለት እዩ ካብታ ናይ ኣዘራርባ ታ ናይ ከብድኻ ምንፋሕ ተጠሪጥካ ታጨና ካብኣ ንኸይትወፅያ ጥራጢል ተጠቂምላ ዘሎ ኣብ ፍቅሪ ግን ከምኡ ዝበሃል የለን ትሽታ ግን ኣብ ውሽጡ ከምቲ ሽንጥ ቀልቀል ዝነፍሓና ፍቅሪ ድማ ይነፍሕ እዩ ብድሕሪኡ ምስ እንፈሶ ምስ ነገራ ወይ ድማ ምስ ነገረቶ ይፈኽሰና ክትቅበሎ ዲ ኣይክትቅበሎን ክቕበላ ዲ ኣይክቕበለን ካልእ ጉዳይ ግን ናይ ነፍሲ ወከፍ ናይ ልቡ ጥራጥ ምዃኑ ከይትዝንጉዕ ማንም ሰብ ከም ዝጠርጥ ማንም ሰብ ከብዱ ከም ዝንፋሕ ማንም ሰብ ድማ ናይ ተፈጥሮ ፍቅሪ ኣለና ናይ ግልና ንመን ተፍቅር ከመይ ተፍቅር ካልእ ጉዳይ ግን ፍቅሪ ከም ዘለና ከይትዝንጉዕ ስለዚ ግድን ኢኻ ከዓ ነታ ጓል ሰብ ከይድካ ክትነግራ ግድን ኢኻ ክትነግር እዮ ምቕባልን ዘይምቕባልን ግን ከምቲ ዝበልኩም ካልእ ጉዳይ ተረዲእናኹም ክኾና መቸም ተስፋ ይገብር ስለዚ ፍቅሪ ዘራኽብ ልብታት በቃ ፍቅሪ እንድሕር ተራኺቡ ትገብሮ ነገር ይብልካን ፍቅሪ ካብ እምሮ ንላዕሊ ደቂ ሰባት ኢና ኣብነት እስኪ ብፍቅሪ ምስ ሓንቲ ኣመንዝራ ክወድቕ ይኽእል እዩ ሕጂ ደቂ ሰባት ንሓንቲ ኣመንዝራ ከመይ ጌርካ ተፍቅራ ዓልየትናን ስድራናን ክትበላሽወልና ክብሉካ ይኽእሉ እዮም መጀመርያ ናይ ፍቅሪ ሕግና ኣይተረድእዎ ፍቅሪ ከምኡ ኣይብልን እዩ ንዝኾነ ከውድቐካ ይኽእል ፍቅሪ ግን ትቋፃፅሮ ባዕልካ ኮንትሮል ትገብሮ ማለት እዩ ምክንያቱ ናብቲ ናታ እንድሕር ተኣቲኻ ክትልክመካ እውን ስለ ትኽእል ስለዚ ከይትልክመኒ ኢልካ ክትጎድፎ ትኽእል ኢኻ ተዘየለ ግን ፍቅሪ መጀመርያ መፀዋዕቲ ክገብረልካ ምስኣ ከውድቐካ ይኽእል እዩ ወይ ድማ ንስኺ ምስ ሓደ ሰኽራም ከውድቐካ ይኽእል እዩ መባእስትኻ ለባሚ ይግበረልካ ከም ዝበሃል ትተፍቅሮ ሰብ እውን ለባሚ ይግበረልካ ጥዑይ ይፅናሕ ኢኻ ትብል እምበር ምዝኾነ ከውድቐና ይኽእል እዩ ፍቅሪ ስለዚ ነዘን ናይ ሎማዓንቲ ብዙሕ ከይገለፅኩ ኣብኡ ኩላዋተን ቃላት ምቁራትን ባዕልኹም ግለፅ ምብልዎን ርዳእት እየን ሶ ሎማዓንቲ ሳልሳይ ክፋል ፍቅሪ ናይ ፍቅሪ ዕምቆት ነዚ ይመስል ካብ ሕጂ ንኔ እንዳተኸፈተ ይኸይድ ኣሎ ከመይ ዓይነት ሰባት እዮም ዝራኸቡ እንታይ ኮይኖም እዮም ዝጣላለሙ እንታይ ኮይኖም እዮም ዝባዳደሉ ወዘተ ዝብል እንዳገለፅና ክንከይድ ኢና ክሳብ መወዳእታ ምሳይ ፅንሑ ላይክ ሸር ሳብስክራይብ ምግባር ኣይትሕመቑ ኣምላኽ ምስ ኩልና ይኹን ኣብ ዝመፅእ የራኽበና